سلام زي خبركم تخطاتلتي بين تي في نلو معربي شوعات ميازيا زي تدالو على توزينات تسلكم متسلخو كموترو كيسا في تسامي رباطنا نخت كتاتلنا ندعدنكو بقدام النت أرأس زينا أمنغو حيلتات فيدرال فولي حيلي أمحران هو طريق كامزلو تقاليتو تقراي كما سرتي زي تفتح مرحاتي حوحات مغاله آتيوم إسرائيل لحركة بين متكعاتي روكيت ني ليبانوسن كازان آتكيعا سودان جبسن حبراوي وتدروي لمد حيل بحري أكايدن سرعتنيات بمنجسينا يزوننا راديو تلفزيون سودان سرح دونا يمبال أدما كايد كم زد صوعان كالن زد هسس مدبات حزلكم همت إلخو سناينا يمكتتال جزي إن داتا منخم أبزا channel دما ناي وترو تختاتلتي نختكونو سابسكرايب بمقبار ناي دول ملكت كتوقو بخبري يقدمكم أمنغو حيلتات فيدرال فولي حيلي أمحران هو طريق كامزلو تقاليتو بيت صحفت قدات كوميونيكيشن منغس إثيوبيا تمال حموس مشتاب زوصو مغلطي أب كلن كللات فولي حيلي مليسكا ناي مودا بعمام يسرح كامزلو انتخونه أب كلل أمحرا انكفات يقطمو كامزلو قاليتو مزت حايزو أب كلل أمحرا أب زركباز توسنا أهدوتات فولي حيلي أمامن علامان داقمه ودبا بقبو زي مردا بخالو وغندما عسو قومتي أجندا تفات كون إلوم ورتات حاسود بمقواحنتي مسرح يزرقو ألو خبل اتمغلطي يحبر أب كللات تهاجر زت ودب محور فولي حيلن نزعت واصوار نعمتات كزرارب زصنح كوينو متعرايخ يقبرلو باستفلالي وغنات امام حسابات خقرب صنحيوم دارغا اب كلن كللاتهم حيلتات اب زحلفه عمتات ب10 شعات زغصرو عطوات وديبوم كاب سرع بوليسن حيلتات صتا كبابن فلي زبل وتدرو سلطناتات كهون زتفلالي اصوار كعطون صنحيم اب زغرواوان منغستين كلاوي فولي حيلي اب تكالات مكلخال هاجرن صتان فيرالن بوليسن كالوت هاجراو تكالاتن صتتان كودو وسينو يسرحلو خمزليو زغلص اب تكلل تمالي زي تلمده منقصاص سراويت مكلخال فيدرال بوليسن كراين كلهم كابرسه كتمات كلل بحر دار ناب كتما غوندر زوسد منغد هنس توسن اوان تعاطوي كمز نبر زغلصو نبر تحيلتات صتتا منغس فيدرالون اب تكبابي ببزحي كمز تراي حبيروم نبرتي ابزهابو حبريتا بسمين ولو كبابي قوبون نحصيروان دمص تخسي كمز تسمعن ابل لنبرت سنبادن فرحن كمز فترن حبيروم سموم كغلت زيدليو كلتا نبرتي مخنيات معصاو صرغان حصير اوان زتسمع تخسي كام جمات وصاي مخنياتو بعلي كمز يفلطو غليصوم از امام كابز تفلالي ودباتن دغفتن تقاومون زيرخبو كوينو بهيراو منقصاص امحران ابنغن اتوسانه چبوت كونتات اب جمت كمز يتون الله زت كمز يتغبرلون بمنقافنا يتقاومو مغلصي اوصو يركبم ابن اب مغلصيو اب استفلالي بوتات اب منغو فولي حيلي اسكللن حيلات صتا فيدرالن كبد وطري كامزلو حبيروم كما سرت زتفتحو مرحتي حوحات مغلاتيوم مس مولع كونات تግራይ بستتحازه اب ماسرت تصنحنا بزقربا معلتات زتفتحون لعلوت مرحتي حوحات ناب تግራይ تمليسوم ازوم لومينا مقلزاتو مرحتي اف غوباي بيت مخري فيدريشن زنبرت ويزورو كيريا ابراهيم دكتور ابراهام تخستم دكتور اديس عالم باليمان ويزورو اسفه ليلاين مخانم تلفزيون تግራይ حبيروم اب بريتوريا زتختمو وعل سلام زلاقنت كلو بسنكي تግራዋይ منتهم تاثيرهم نيروم كسوم تواريزو كاب زتفتحو لعلو سمز تግራይ لو مغليوم مقلاتهم كبر اتماكن زينا صبصيبوم افلمانا يسمونو زون كاب ماسرتي زتفتحو بركت زبلو سمزي تغارو نا مقله متاوم زكريوم بزحات ابالا سراوت زنبرو زركوم تغارو ابز تفلالي بوتات تداغينوم مهلوم سمزي تግራይ يገልጹም ፕሬዝዳንትግዚያውም محدار كل تግራይ አቶ ጌታቸው ረዳ ብዝቀረባ ማልታት ንጋዜጠኛታት አብዛሃቦ መብሪ ነቶም ዝተረፍሙን መፍታሕ ምስ መንግስት ፌደራል ይላዘው መህላውም ገሊጹ ይነሩም አፈለማ محدار كل تشن اسران كلتن زتفرم سمع سلام كوينات دو إلو حيلتات تግራይ عدكم كوردو أساتافي حدش جزيو محدار تግራይ كقوم كومن سبوا برديت بزي قدبنا بتግራይ كأتون مسارتها أقلقلوت اتخلل لنا منور كمن لسن زبلو تحسوتات زلويوم أبتو كينات بقولهم وجنات نستفاد مكبير جهز السبوا مسلاتون بمسجاجر فتح خره منجست فيدرالن حوحة تسماميهم نيروميهم بأربعة حدار كل تشن إسران أب تግራይ كوينات دهر مولو نايتي كوينات كندت تحت يوم زتبالو حيال
ፖለቲካውን ወታደራዊ መራሕቲ ኣብ ቀይዲ ምእታዎም ይዝከሩ ሓደ ካብ ሓደሽ ተወለዱ መራሕቲ ህወሓትን ኢህወዴግን ዝነበረ ዶክተር አብርሃም ተኸስተ ሚኒስትር ቁጠባ ልምዓትን ፋይናንስን ኢትዮጵያ ኮይኑ ዘገልገለ እዩ ኣባል ፈጻሚ ስራሕን ማእከላይ ኮሚቴን ህወሓት ዝኾነ ዶክተር አብርሃም ቅድሚ ምእሳሩ ምክትል ርእሰ ምምሕዳር ሓላፊ ፋይናንስን ልምዓትን ኮይኑ ክሰርሕ ጸኒሑ እዩ ኣቦይ ስብሓት ነጋ ዝርከቦም ውሕዳት ነባራት መራሕቲ ህወሓት ነበር ኣቐዲሞም ካብ ማእሰርቲ ተፈቲሖም እዮም እስራኤል ድሕሪ ከቢድ መጥቃዕቲ ሮኬት ንሊባኖስን ቃዛን ኣጥቂዓ ሰራዊት እስራኤል ኣብ ውሽጢ ሊባኖስን ኣብ ስግር ምድረ በዳ ቃዛን ምስ ፍልስጤማዊ ዕጡቅ ጉጅለ ሓማስ ዝተኣሳሰሩ ኢላማታት ከም ዝሃረመ ገሊጹ እዚ መጥቃዕቲ ድሕርቲ ካብ ሊባኖስ ናብ እስራኤል ዝተፈጸመ ከቢድ መጥቃዕቲ ሮኬት ዝሰዓበ ኮይኑ እስራኤላውያን ንሓማስ ነቒፎም ሓይልታት ምክልኻል እስራኤል ኣብ ደቡባዊ ሊባኖስ ዝርከብ ሽብራዊ ትሕተ ቅርጺ ሓማስ ከም ዝወቕዐ ገሊጹ ፖሊስ እስራኤል ኣብ መጀመርታ ናይ ሰሙን ብተኸታታሊ ለይቲ ኣብ ኢየሩሳሌም ኣብ ዝርከብ መስጊድ አልአቅሳ ድሕሪ ዘካየዱ ወፍሪ ወጥሪ ዓሲሉ ቀኒሎም እቲ መስጊድ ኣብ እስላም ሳልሳይ ዝተቀደሰ ቦታ ኮይኑ እቲ እስራኤል ዘካየደ ወራር ምስ ፍልስጤማውያን ዓመጽ ዝተሓወሱ ምስ ሰሓባ በጊሱ ኣብቲ ሰፊሕ ዞባ ድማ ቆጥዕ ፈጢሩ እዩ እቲ ሮኬት ክትኮስ እንከሎ ኣብ ሊባኖስ ዝነበረ ኣዛዚ ሓማስ እስማኤል ሃንያ መጥቃዕቲ እስራኤል እንሃለወ ፍልስጤም ኢዳን እግራን ኣጣሚራ ኮፍ ኣይትብልን ኢሉ ሰራዊት ምክልኻል እስራኤል ሎም ዓርቢ 7 ሚያዝያ 2023 ብትዊተር ኣብ ዘርግሖ ሓበሬታ ኣብ ደቡባዊ ሊባኖስ ዝርከቡ ትሕተ ቅርጺ ኣሸባሪ ጉጅለ ሓማስ ሓዊሱ ኢላማ ዝኾኑ ቦታታት ሓበሬታ ከም ዝነበሩ ገሊጹ ሓማስ ትማለ ሐሙስ ካብ ሊባኖስ ዝተኻየደ መጥቃዕቲ ሚሳኤላት በመን ከም ዝተፈጸመ ሓበሬታ ከም ዘይብሉ ሓቢሩ እዚ መጥቃዕቲ ኣብ ውሽጢ 17 ዓመታት ካብ ሰሜናዊ ጎረቤት እስራኤል ዝተፈጸመ ዝዓበየ መጥቃዕቲ ኮይኑ እስራኤል መብዛሕትአን ካብተን 34 ሮኬታት ከም ዝዓገተት ጸብጺባ እንተኾነተን 6 ኣብ ህንጻታት ዕንወት ከም ዝወረደ ሓቢሩ ነፈርቲ ውግእ እስራኤል ኣብ ቃዛውን መጥቃዕቲ ኣየር ይሕይሉንኦ ይርከባ ኣብ ውሽጢ 10 ደቂቃታት 20 ሚሳኤላት ኣብ 4 ሓደስቲ ቦታታት መጥቃዕቲ ፈጺመን ፍልስጤማውያን ዕጡቃቱን ሓድሽ ዙርያ መጥቃዕቲ ሮኬት ናብ ደቡባዊ እስራኤል ተኩሶም ኣብኡ ድማ ደወል መጠንቀቕታ ሳይረን ተሰሚዑ ነፈርቲ እስራኤል ኣብ ትሕቲ መሬት ዝርከብ መፍረ ኣጽዋር ኣብ ልዕሊ መሬት ኣብ ዝርከብ 3 ቦታታትን ከም ዘጥቃዕ ንውሃበ ቃል ሰራዊት ምክልኻል እስራኤል ጠቂሳ ጋዜጣ ኢየሩሳሌም ፖስት ጸብጺባ እዚ መጥቃዕቲ ነፈርቲ እስራኤል ድሕርቲ ኣብ ነሐሰ 2022 ምስ እስላማዊ ጂሃድ ዝተኻየደ ውግእ ዝኸበደ ምዃኑ ይንገር እዚ ድማ ቀዳማይ ሚኒስትር ቤንያሚን ኔታንያሁ ህጹጽ ኣኼባ ካቢነ ሚኒስትራት ጸጥታ ድሕሪ ምክያዱ ዝሰዓበ ምዃኑ ተሓቢሩ ንሱ ብቴሌቪዥን ኣብ ዝሕለፎ መልእኽቲ ንጸላእትና ክንሃርም ኢና ንሳቶም ድማ ንኹሉ ተግባራት ምጥቃዕ ዋጋ ክኸፍሉ እዮም ኢሉ በተወሳኺ ዓመት ዝጥቀሙ ኣኽረርቲ ወሳኒ ስጉምቲ ክንወስድ ኢና ብምባል ወጥሪ ክሃድእ ጸዊዑ ቀዳማይ ሚኒስትር ሊባኖስ ናጂብ ሚካቲ ካብ መሬት እቲ ሃገር ዝካየድ ዝኾነ ይኹን ነቲ ኩነታት ዝህውኽ ወታደራዊ ስርሒታት ኮኒኑ ኣብ ሊባኖስ ዝርከብ ዓቃብ ሰላም ሕቡራት ሃገራት ዩኒፊል ድማ እቲ ኩነታት ኣዝዩ ከቢድ ይባል ክግታእን ከይዓረገን ኣተሓሳሲቡ ሱዳንን ግብፅን ሓበራዊ ወታደራዊ ልምምድ ሓይሊ ባሕሪ ኣካይደን ሱዳንን ግብፅን ሓበራዊ ወታደራዊ ልምምድ ሓይሊ ባሕሪ ከም ዘካየዳ መረባት ዜና ካብ ካይሮ ሓቢረን እቲ ካብ መወዳእታ ወርሒ መጋቢት ኣትሒዙ ኣብ ፖርት ሱዳን ዝተኻየደ ሓበራዊ ልምምድ ኣብ ቀይሕ ባሕሪ ከጋጥም ዝኽእል ሽብራዊ መጥቃዕታትን ካልእ ስጋታትን ምካት ዝኽእል ምዃኑ ኣፈኛ ሰራዊት ግብፂ ጋሪብ ዓብዱልሓፊዝ ገሊጹ ኣብቲ ልምምድ ዝተሳተፉ ኣባላት ሓይሊ ባሕሪ ክልቴን ሃገራት ኣብ ምግታእ ዘይሕጋዊ ምስጋር ስደተኛታት ምንቅስቓስ ሽበራን ካልእ ኣብቲ ክልል ማያት ከጋጥም ዝኽእል ስጋታት ዝምልከት ክልስ ሓሳባዊ ስልጠናታት ከም ዝወሰዱ መግለጺ ተኣፈኛ ብተወሳኺ ኣገንዚቡ እቲ ሱድ EGT1 ዝተሰመየ ልምምድ ኣካል ናይቲ ግብፂ ብመርሒነት ተረኪባቱ ዘላ ኣብ ሓለዋ ቀይ ባሕርን መጻቦ ኤልመንደቡን ዝተዋፈረ ኣህጉራዊ ሓይሊ እማምዩ እዚ ከምዚ ኢሉ እንከሎ መንግስቲ ግብፂ ኣብ ሲናይ ዝነበራ 37 ኣብያተ ትምህርቲ ብምዕጻብ ናብ ወታደራዊ ማዕስከራት ከም ዝቀየረን ገሊጹ ዘጋርዲያን ማሕበር ሲናይ ንሰብኣዊ መሰላትን ዝተባህለ ኣህጉራዊ ትካል ብምጥቃስ ኣብ ዘቕረቦ ጸብጻብ ሰራዊት ግብፂ ነዚ ዝሓለፈ 10 ዓመታት ኣብ ሲናይ ንዝንቀሳቐሱ ዕጡቃት ንምህዳን ኣብ ዝወፈረሉ ነተን ኣብያተ ትምህርቲ ከም ዝዓፀውን እዩ ኣመልኪቱ ካልኦት ሓያሎ ኣብያተ ትምህርቲውን ጠቕሊለን ዓንየን ካብ ኣገልግሎት ወጻኢ ከም ዝኾነ እቲ ኣብ ብሪጣንያ ዝመደበሩ ትካል ወቒሱ ሰራሕተኛታት ብመንግስቲ ናይ ዝውንና ራድዮን ቴሌቪዥንን ሱዳን ስራሕ ደው ናይ ምባል ኣድማ ክካየድ ጸዊዖም
ሰራሕተኛታት ናይቲ ብመንግስቲ ዝውነን ራድዮን ቴሌቪዥንን ሱዳን ስራሕ ደው ናይ ምባል ኣድማ ክካየድ ከም ዝፀውዑ ራድዮ ዳባንጋ ሓቢራ እቲ ካብ ኤውሮጳ እትፍኖ ራድዮ ኣብ ፀብፃባ እቲ ብሂደት ሰራሕተኛታት ብ5 ሚያዝያ ዝተበገሰ ኣድማ ምሕደራ ወሰኽ ደሞዝን ካልእ ጠለባትን ከም ዘቕረቡ ጠቒሳ ብፍላይ ምሕደራ ብመንግስቲ ዝውነን ራድዮን ቴሌቪዥንን ናብ ሃገራዊ ትካል ክሰጋገድ ዝፀውዑ እቲ ኣድማ ካልኦት ኣባላቱን ክፅምበርዎ ሓቲቱ ራድዮን ቴሌቪዥንን ሱዳን ነቲ ዝሓለፈ 19 ዓመታት ዋንነቱ ናይ መንግስቲ ክብሉ ዝጠቕሱ ሰራሕተኛታት ናይ ኣብ ዞባ ኪጋሊ ዝርከብ በዓል መዚ እቲ ናይ ሚድያ ትካል ናብ ናይ ቀደም ክብሩ ንኽምለስ ነቲ ናይ ኣድማ ፃውዒት ከም ዝፅምበርዎ ኣፍሊጦም ኣባል ናይታ ነቲ ኣድማ ፃውዒት እትወሃድ ዘላ ኮሚቴ እስማኤል በኺት ንዘቕረብዎ ጠለባት ካብ ሰብ ስልጣን መንግስቲ ዝኾነ ምላሽ ከም ዘይረኸቡ ሓቢሩ ካልእ ኣባል ናይቲ 5 ኣባላት ኮሚቴ ብወገኑ ኣስታት 70% ኣብቲ ሃገር ናይ ዝርከቡ ሰራሕተኛታት ሚድያ መንግስቲ ነቲ ፃውዒት ከም ዝድግፉ ነታ ራድዮ ኣብ ዝሃቡ ሓበሬታ ጠቒሱ ዝኸበርኩም ተኸታተልቲ ቤንቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብ ነመስግን በብዘለኹም ሰላም